አርስት ዜና ኢትዮጵያውያን ሻውዓይ ሐፈሻው መረጻ በሰላማው መንገድ በመምራት ኢትዮጵያ አሸናፊት ገይሮማ ክብል አገልግሎት ኮሚኒኬሽን መንግስት ተፍሊጦ ቀዳማይ ሚኒስትር አብይ አህመድ ካብ እንጠጦ ክሳብ ቀጨኔ መድኃኔ ዓለም ዘሎ ልምዓት ወሰን ሩባን መሊስ ካብ ልምዓን መሪቆም ከፊቶም سلام طعنا هبل زخوركم تملكتنا كما يتمسيو لكع ساعات حدا خوين لو كم تلمود مع زينا حزنا متينا لنا زيناتات اندام راحكم ساهم صنح انا ابراهيم فسام فلما بحصرت زيناتات كنجمر اب صباح مبل شاوعي حفشاو مرصا لومينغو كاب انططوم كساب قچني مدهاني عالم زولو داغماي ملمعن بروجكت لمعات وسن ربان بعل سراح اجميرنا كبلو قداماي مينستر ابي احمد تزاريبوم زي عبي تبقسو زعرقو خابتات بزمناو عقبة حمدن مصراي روبان ناب حملواي بوتاتات بمقيار باركتات فرامره مس منقدتات قعزو اقرن بشكليتن بموهاد نرأسا كتمانا أحديث اللو دمايلوم بحفشام عسران كلتن نتبي كلتا 5 كيلومترو لمعات وسن روبان زي شفن زي بروجكت نايتي زي قارة سرحة لمعاتنا هي ومسكر كاب مخان متوساقي هاجراو عبيتنا حلوة كبابن حدثات كتمان بتكبار زتر عيل إيلوم ኢትዮጵያውያን አበ ሻውዓይ ሐፈሻው መረጻ በሰላማውን ዲሞክራሲያዊ መንገድ በመምራት ለኢትዮጵያ ተዓዋቲት ገይሮማ ዮም ክብል አገልግሎት ኮሚኒኬሽን መንግስቲ አፍሊጥሎም እቲ አገልግሎት አበ ዘውጾ መግለጺ ኢትዮጵያውያን መሪጾም ኢትዮጵያ አሸኒፋም ድሕር ምባል እቲ ሐፈሻው መረጻ በሰላማዊ ኩነታት በዓወት ከም ዝተዛዘመውን ሓቢሮሎም ኢትዮጵያ ካብ ዜጋታታም ዝደለየቶ ኩሉ አበ ዝደለየቶ ሰዓትን ኩነታትን اتركب حجر كم زخونتن نهاجرهم زت حتى وكل نمهاب ندحرز زي بلو زيجاتات سلزلوان أزياء تخرعون لهم. أوعيت ديمقراطية ومرس إثيوبيا تقبلوا كابنوجوك ساب مشت بممرات ملاش نذهب حزبي تي حاجة من قستاو سرعات نكتنعن زيجاتات بسلام نكمرتون متشوكونات نزفترو أكلات تام واناونت خكلنيان حواريتا ببوانو نبات صحون زنورو تكالات مرخب تحفاش كموجون كيدتي مرتام نزمرحوم نزت حوابرون نستعزون كلهم إثيوبيا زل على مسجنا تقرب قبل اتي أجلجلوت كوميونيكيشن أفليت لهم بيراوي أجلجلوت حبريتان حنتن كيدم هاب دمسي شاوعي حفشاو مرتام دحننتو استحلون كخون استواصون زغبرو اكلات كلهم امسغنولم لعلو تمرارحا بهراوي اغلغلوت حبريتان دحنتن شاوعي حفشاو مرصام بعوت نكزازم استواددن وصيتاون زخونه استراتيجيك امرارحا هيبوملو يلوم ملا ابالون زتاو غبو بزلعله سمعيت فقر هاجر قطرن ليتن بممرام مرصا نسلامن دحنتن ኢትዮጵያ ዘለው እጃም ተዋጽዮም እቲ አገልግሎት ንኢዜአ አበ ዝላአኹ ሓበሬታም መረጻም ንሃገራው ድሕነትን ሰላምን ዘበርከቶም አስተዋጽኦ ምስትካላት ለኡኽቶ አዋድድኩም ብዝለዓለ ብቕዓት ዝመራሕኩምን ዘፈጸምኩምን አመራርሓን አባላትን ኩልኩም እቲ ከይዲ ብዓወት ንክዛዘም ዘበርከትኩሞ አስተዋጽኦም مرأي براخة بهراو أجلجلوت حبريتان دحنتن كوينو زجلت سلازخونم نمسجنكم قبل دمام جاليس يوم شاوعي حفشاو مرتأ أب كتما أدي سببا ديمقراطية أساتفن
بزخنا ملكعو تقايدو كبلوم حبراو بيت مخري بارتات بوليتيكا دي ساببا أفليتم تي حبراو بيت مخري كيدي مهاب دمسي شوعا حفشاو مرصام مززامو ملكيتو نمرخبت حفاش مجلس هيبلوم أبا مجلس يدماتي بيت مخري مرصا تجمير كساب زازم أدلاي كتتل ناقبر كمزنور أزخاخيروم أكابيتي حبراو بيت مخري مارو جاني أبا شوعا حفشاو مرصام نبرتي تا كتما بعتوب وطيوم أبتي مرصا بمستاف زدليو بارتي بنصانت مريصوم يوميلوم أبتي كيد مرصا دق أنستيو مناسي أرغاويان غدات أكل بحافشا نبرتي تا كتما بفصوم ጨዋነት أبتي مرصا بنقحات كم استساتفو تزاريبوملوم أب شوعي حافشاو مرصا حزبي كلل أمحرا نمانم زي سكون مخانو آر إيلو كبل حبراو بيت مخري ودوات بوليتيكا كلل أمحرا أفليتوم تي حبراو بيت مخري تمالي أب استخايد مرصا ملكيتو أبزهابو مجلسي كمزبولوم حزبي أمحرا نديموكراسي بزخفلو مسواتي اتمرصا بعوت تزازيمولوم أبو مبر مقصاص ديموكراساو حيلي أمحران أكابي أفو قبائي حبراو بيت مخرن تسفهون عالمنم كمزغلصو حزبي نصقمات تصاويرو نديموكراساو سرعات زخفل مسواتي كفيللوم اتي مرصا سلاماوي ديموكراساون تأمانن كم زخونه بمحبار بزيون إثيوبيا سعيرا لايلوم تبلكتي حزدما زرزر زينا يقصل لوم زمن بلعول تساتفو حزبي استسالطه شوعي حفشاو مرصام أسرار حد ديجيتال تكنولوجي بمتقام أبنت نصان فتحاون سرعات مرصا موغانو تغليصوم أبتي مرصا تعذبتي وشت عدن كمون حبرة أفريكان إيغادن ترخيبهم يوم نصبصا بركتاويت دهاب ياسين لوم زبن بالعول تساتفو حزب استسالطه شوعي حفشاو مرصا لعل 54 مليون مرصت بمستافن أسرار حد ديجيتال تكنولوجي بمتقام نصان فتحاون سرعات مرصا مسلات كم زكال أبنت كوين إيو لعل 54 مليون مرصتي دمصوم نمحاب ممزغابوم زيغاتات أب هنصت هاجر زلوم تساتفو زملختيو بروتست በተለያየ መንገድ መንግስት መቀየር እዛ ውስጥ መሄድ በስተፈላላይ መንገዲ መንግስት መቀየር بخم منجدي مخاد كما زنبالي نيرو نحناون غيرنا يينا منجستات بتمنجد نسو غيرنا ينا منجست طرح زي كونس حساباتون كيرنا ينا كوينو غنا قلت زخونو ኢትዮጵያውያን ስደሊዎም አበ ዓለም ንደልዮም መሰረታው ጉዳያት ክንረክብ አይካልናን ካመንጎዚ ኢትዮጵያውያን ሰለስተ ነገራት እዮም ዝደልዩ ቀዳማይ ሰላም ይደልዩ ሰላማዊ ከባቢ ይደልዩ ካላይ ዘላቅ ልምዓት ይደልዩ ሳልሳይ ስርዓተ ህዝቢ ይደልዩ ግን ነዞም ሰለስተ ጉዳያት ክሳብ ሕዚ ብሙሉእነት ክረክብ አይካልናን ምክንያቱ በጉልበት በኃይሊ መንግስት ሙኻን ዝብሉ ሓሳባት ስለዝነበሩ እዩ ሕዚ ህዝቢ ኢትዮጵያ 54 ሚሊዮን ተመዝጊቡሎ لعل خلو خيدت مرصا أسرار ديجيتال زتختل مخانو زبلص أساتف كخون غيرو ايو افلالاي حساب بمرصا ناي مفتاح اتحساسبا بمغلبات نمرغغ هاجرن قصالنت زلو عبيت ايكونومي وحسنا ايو ناي وشت هاجر ناي حبرت افريكا إيغادن كالوت عالم لخا تعذبتي أبت خيد مركبهم إثيوبيا ديمقراطي نمونا تقبرو زعر زملاختيو. The people have been mobilized to understand why they must vote. حزبي نمنتاي كمرص كم زلوو بزغبا كردو تسرحيو نتمرصا زفصمو سومياون نتمرصا بخمي كحجزو خم زلووم بزغبا سلطينوم يوم بمداي نمرصتي تمرت مهابون وصيتاو مخانوم رئينا اينا نزي كل ነገር ተዘዋዊርና مستملكتنا ኢትዮጵያ مسكالوت هاجرات انت تنጻጽር ብዙሕ ሒቃ ከሄዳያ አነ ንብዙሕ ዓመታት ተዓዛቢት መረጻ ኮይነ ጸኒሕየ ዘበናዊ ቴክኖሎጂ ብምጥቃምውን ኢትዮጵያ ቀዳሚት እያ ትስራ ቴክኖሎጂ መረዳታ በቁልጡፍ ከም ብጻሕ ብዝሓለፈ መፍትሕን መሃብውን ይሕግዘሎም ኢትዮጵያ በዚ ብዙሕ ተጠቂማ እያ መናእሰይና አመረጻ እንተሳተፉ አፍሪካና ብዙሕ ርሕቀት ክትጓዓዝ ከምትኽእል ካብ ኢትዮጵያ ተዓዚምና ኢና Good luck to you young people. We really depend on you to move us forward. ኢትዮጵያ መቀመጢት ሕብረት አፍሪካን ማእኸል ዲሞክራሲ ከምዃና
ተርእዮ ሕድ ከይዲ ዲሞክራሲ ነቲ ዞባ መርኣያ እዩ We can say that መረፃ ዜጋታት ዲሞክራሲያዊ መሰሎም ዝትግብሩሉ እዩ ተወከልቶምን መራሕቶምን ዝመርጹሉ እዩ ንሕና አፍሪካውያን ዲሞክራሲ መሰረት ክሕዝ ኢና ንደሊ ትክክለኛ ወኪል ከም ዘለና ነረጋግጸሉ እውን እዩ አፍሪካውያን ዝደልይዎም መራሕቲ እውን ዝመርጹሉ እዩ እዚ ድማ ሕብረት አፍሪካ ዝምርሕሉ መትከል እዩ በዚ መንገዲ ንቅድሚት እንትንጓዓዝ ዲሞክራሲ ኣብ ጽኑዕ መሰረት ንሃንጽ ኣብ አፍሪካ ጸገማት እኳ እንተሃለው እናተመሓየሹ ዝኸዱ እዮም ዝብል ተስፋ እዩ ዘለኒ እዚ እውን እዩ ዘበረታትዐና ኢትዮጵያ ናይ ዝዓቢ አህጉር ከተማ ከም ምዃና ኣብዚ ዝምዝገብ ዓወት ንመላእ አፍሪካ መለዓዓሊ ዝኸውን ንህዝቢ ኢትዮጵያ ሰሰናዩ ይምና ኢትዮጵያ ትውግነው ዘላ ኸይዲ መረፃ ኣብ አህጉር አፍሪካ ፍትሓውን ሰላማውን ስግግር ስልጣን ጋህዲ ናይ ምግባር ተስፋ ሰነቀዩ ዲሞክራሲ ኣብ አፍሪካ ዘይከኣል ዘይኮነስ ከም ኢትዮጵያ ዝበላ ሃገራት ብዝስዕብኦ ላዕለዋይነት ሕጊ ዜጋታት ብዘርእይዎ ንቑሕ ተሳትፎ ጋህዲ ክኸውን ዝኽእል ምዃኑ እውን ከይዲ ትመረፃ የመላኽት እዚ እውን ኢትዮጵያ ጥራሕ ዘይኮነስ ንመላእ አፍሪካ ተሰማዕነት ክህልዋ ዝሕግዝ እዩ ለአፍሪካ ቀንድም ነው ለአፍሪካ ንቀርና አፍሪካ ኾነ ንባዕሉን አፍሪካ ዲሞክራሲያዊ መረፃ ኢትዮጵያ ምስ ተሳልጥ ተርኒንግ ፖይንት እዩ ብምዃኑ በአንጻር እዚ ተላዒልና ብደረጃ ዓለም ዘለዎ ረብሓ እንትንርኢ ፈላማይ ጉዳይ ኢትዮጵያ ኣብ ጉዳይ ዓለም ናይ ምዝታይ መትከል ሙሉእ እዩ ዝገብሮ ኣብ ዓለም ዘለዋ ተደማጽነት እውን ሙሉእ ዝገብር እዩ እዚ ንጸለምቲ ዓለም ንዜጋታት ኢትዮጵያ ብዙሕ ረብሓ እዩ ዘለዎ ብምዃኑ ዲሞክራሲያዊ መረፃ ንኽሳለጥ ኩሉ ሰብ እዩ ሓጋዚ ክኸውን ዝግባእ ይሄንን ምርጫ እንዲካሄድ ሁሉም ሰው ነው ከጎን መሆን ያለበት ዲሞክራሲ ዜጋታት ወናንነት ስልጣኖም ብድምጾም ምርግጋጽ ከይዲ ትመረፃውን ብሃገራዊ አህጉራውን ዞባውን ተዓዘብቲ ብምስታፍ ምጓዓዝ ሓትት ኢትዮጵያውን ነዚ ተግባራውን ንምግባር ድምፂ ዜጋታት ንልምዓት ሃገር እናተጠቐመት ትርከብ ኣብ ውሽጢ ውድድር ዲሞክራሲያዊ መረፃ ውሳነ ህዝብን ውጽኢት መረፃን ብሰላማዊ መገዲ ምቕባል ንህልውና ሃገርን ልዕልነት ሕግን ቀንዲ መግለፂ እዩ ምህዳር ቴክኖሎጂ መረዳእታ ብቐሊሉ ንምርግጋዝ ሰፊሕ ዕድል ኣብ ዝፈጥረሉ ኣብዚ እዋን ብገለልተኝነት ትካላት መረፃ ብምጥንኻር ሓይልታት ፖለቲካ ቅርቶኦም ብሰኸነ መልክዑ ክፍትሑ ይግባእ ዓለም ይልፉ ዘዋደዶ ተጸብጻበሎም ናዝሬት በሪሁ ድማ ከም ስዕብ ክተቕርበ እያ ውጽኢት ምቕባል ማለት ብሕጊ ጾታ መምራሕን ካብ ድሌት ውልቀ ወይ ፓርቲ ብዝሓለፈ ሰላም ሃገር ምቕዳም ማለት እዩ ኣብ ውሽጢ ዲሞክራሲያዊ መረፃ ሰዓራይን ተሰዓራይን ምህላው ዘይልወጥ ተፈጥሯዊ ሕጊ እዩ ይኹን እምበር ውጽኢት መረፃ ብሰላማዊ መንገዲ ምቕባል ንህንጸት ስርዓት ዲሞክራሲ ዘለዎ ግደ ዘይትካ እዩ እዚ እውን ሓይልታት ፖለቲካ ንልዕልነት ሕጊ ዘለዎም ተኣማንነት ዘረጋግጽ እንትኸውን ስልጣን ብሰላማዊ መንገዲ ብድምፂ ንኽሰጋገር ዘመቻች እዩ ውሳነ ህዝቢ ምኽባር ንድምፂ ዜጋታት ዋጋ ብሃብ ብምዃኑ ኣብ ቀጻሊ ዝመስረት መንግስቲ ጥንኩር ቅቡልነት ህዝቢ ዘለዎ ክኸውን ዝሕግዝ እዩ ከዲሞክራሲ መጀመሪያው መርሆች የስልጣን ካብ ፈላሞት መትከላት ዲሞክራሲ ባዕልዋና ስልጣን ህዝቢ እዩ ስለዚ ስልጣን ዝፍልፍል ካብ ህዝቢ እዩ ካብ ውልቀ ሰብ ጉጅለ ይኮነን ባዕልዋና ስልጣን ህዝቢ ኢሉ እዩ ዝኣመን እዚ ፈላማይ ጉዳይ እዩ ነዚ እዩ መረፃ ዘድሊ ተሳትፎ ህዝቢ ዘድሊ ህዝቢ ዝወሰነ ውሳነ ድማ ተናሕናሕቲ ፓርቲታትን ደገፍቶምን ናይ መቕባል ግዴታ ኣለዎም ውሳነ ህዝቢ መቕባል ምስልጣን እዩ ዲሞክራሲ ምልማድ እዩ ኣብዚ ዘመን ቴክኖሎጂ ከይድታት መረፃ ካብ ዝሓለፉ እዋናት ብዝሓሸ ግልፂ ተበፅሕን ቁልጡፍን እናኾኑ መፅዮም እዮም ምምፃእ እዚ ዲጂታል ዘበን ኣብ እዋን መረፃ ዝህልው መረዳእታታት በቐሊሉ ንምስናድን ንምርጋፅን ሰፊሕ ዕድል ዝፈጥሩ እዮም ለምርጫ ቦርድን በቴክኖሎጂ የተደገፈ ስራ ነው የሚሰራው እያንዳንዳችን ስንንቀሳቀስም ሁላችን ቦርድ መረፃ በቴክኖሎጂ ዝተሓገዘ ስራሕ ይሰርሕ ሕድሕድና እንትንንቀሳቀሱን ባዕልዋና መረዳእታ ቴክኖሎጂ ኢና ስለዚ ኣብ ሓደ ሃገራት ከም ዝረአ መረዳእታ ኣለኒ ከም ዝኾይኑ እዩ ኢልካ ብመውራይ ዝርባሐለን ህዝቢ ክሓትት ኣለዎ ንዝረኣዮ ንዝሰምዖ መረዳእታ ክሓትት ኣለዎ መረዳእታ ማሓዝ ብጣዕሚ ወሳኒ እዩ ኣብዚ ሕዚ እዋን ድማ እዚ ንምግባር ኣጸጋሚ ይኮነን ኣብ ልዕሊ ትካላት ዝንበር እምነትን ውጽኢት መረፃ ምቕባልን ዘይነጻጸሉ ናይ ሓንቲ ሳንቲም ክልተ ገጻት እዮም ትካላት ዲሞክራሲ ገለልተኛን ናጻን ፍትሓውን ኮይኖም
انت سرحو بزيغاتاتن حيلتات بوليتيكان امنت يترفيهم እንግዲህ ቅሬታ ያለው ሰው በቀጥታ ወዲህ ነው የሚሄደው ቅሬታ ዘለዎ ሰብ በቀጥታ ይዝኸይድ መረዳቱ ሒዙ ናብ ዝምልከቶ አካል ከይዱ ያቀርብ በትዕግስት ውሳኔ ይከታተል እቲ ጉዳይ ተጻሪዩ እንትወሰኑውን ይቀበል ወይ ተወሳኺ መረዳታ ታልይዎ አው ምዕራብ ይኽእልዩ ካብዚ ወፃኢ ዝኸይድ እንተኾይኑ ግና ካብ ዲሞክራሲያዊ አገባብ ወፃኢ ዝኸውን መሰል ናጽነት ምውሳን ህዝቢ ምድፋውን ይዝኸውን ምክንያቱ ሕድሕድ ተናሓናሒ ፓርቲ ውልቀሰብ ድሌት ህዝቢ ብሔራዊ ረብሓ ሃገር ንቅድሚት ንምስጓም ስለ ዝኾነ ውሳነ ህዝቢ ብዘይ ዝኾነ ተቃውሞ ተቐቢሉ ክኸይድ ኣለዎ ውጽኢት መረጻ ብልዑል ብስለት ፖለቲካን በሰላማዊ መንገድን መቅባል መረጋገጽ ህንጸት ስርዓት ዲሞክራሲ ጥራሕ ዘይኮነስ ዘላቂ ህልውና ሃገር ናይ ምሕላው ጉዳይ እውን እዩ حزون مع زينة قتل تملكتي قدماء مستر أبي أحمد تمال علت إثيوبياويان أبا مرسا زرعي ونقوح تساتفهم ديمقراساوي سرعات نمتنا عزلوهم قرب النظر مخانو قاليز أمرلهم تم قدماء مستر أبا كتما دي ساببا كاب انتوتوك سابق أجاني مدهاني علم زلو لمعات وسن روبان ماليسكا ملمعين مريقوم كافيتو ملهم نصاب جيتاچو بالجام ملوران قرمعي قدماء مستر دكتور أبي أحمد أب صباح شوعي حفشوي مرزالو معلت كابن توتو كساب كأجانا مدهاني لما بزلو ماليس كامل معان بروجكت لمعات وسن ربا مريقوم سرحة جميروم يوم تمال علت إثيوبياويان أبدو مصمها بزهر أيوو تساتفو سرحة ديمقراسي نمزرع زلوهم قرب الناس سر مخانوون تم قدماء مستر أبوان اتمرقاه قليزوم يوم زاري قنبوتا يا مستنو تنانت بهاجر أكف درجة ملا ህዝባችን በሚያስተንቅ ትጋትና ብርታት የዲሞክራሲ ስርዓት ኢትዮጵያ ውስጥ ለማነጽ ለመገንባት ሎሚ 25 ጉንበት እዩ ትማሊ በብርካ ሀገር ለኸ መላ ህዝብና በዘደንቕ ኩነታት ስርዓት ዲሞክራሲ ኣብ ኢትዮጵያ ንምህናጽ ክሳብ ምሸት እናመረጸ ዘምሰየሉ ኩነታት ይነይሩ እዚ ንኢትዮጵያ ንህንጸት ስርዓት ዲሞክራሲ ከም ሓደ ታሪኻዊ ዕለት ክውሰድ ዝኽእል እዩ ሰላማዊ ምዃን ጥራይ እንተይኮነ ህዝብና ዘርአዮ ጥንካረ ኣዝዩ ዘድንቕ እዩ ኢትዮጵያ ብዛ ዓመት ዝተለመቶ 10.2 ሚእታዊ ዕቤት ቁጠባና ምዕዋት ብጻዕሪ ትሰርሕ ከም ዘላ ወነቶም ቀዳማይ ሚኒስተር አልዕሎም እዮም እንግዲህ እኛም ትናንት ምርጫውን ስለጨረስን ዛሬ በቀጥታ መላው ንሕናማ ትማሊ መረጻና ስለዝወዳና ሎሚ በቀጥታ በብርኪ ፌደራልን ክልልን ዘለና ኣመራርሓታት ናብ ስራሕ ኣቲና ኢና ናብ ስራሕ ንኽናቱ ዘኽእለና ቀንዲ ምኽንያት ኣብዚ ዓመት ኢትዮጵያ ዝተለመቶ ዕቤት 10.2 ሚእታውን ምርግጋጽ እዩ እዚ ዕቤት ዝረጋገጽ ድማ ዝባኽን እዋን እንተዘይሃልዩ እዩ ሕዚ ዝተርፈና ሓደ ወርሕን 5 መዓልትታትን እዩ 30 ሰነ በጀት እዚ ዓመት ዝዛዘመሉ ብምዃኑ እዚ እዋን ንኸይሓልፈና ቀልጢፍና ናብ ስራሕ ንምእታው ኩልና ኣብ ስራሕና ተረኺብና ኢና ኣብዚ ልምዓትና ሃገር ቦቀል ተኽልታትን ሃገር ቦቀል ፍልጠት ጠመተ ከም ዝተዋሃበ እውን አልዕሎም እዮም ባህር ዛፍ በተፈጥሮ በከፍተኛ ደረጃ ውሃ የሚመጥ ስለሆነ ድርቀት ያስከትላል ባህር ዛፍ በተፈጥሮ ማይ ዝመጥጥ ዓይነት ተኽሊ ስለዝኾነ ድርቂ የስዕብ እዩ ባህር ዛፍ በሃገር ቦቀል ተኽልታት ናተካና እንትንከድ ገቦታት ማይ ይሕዝዮም ኣብ ከባቢ እንጠጦ ዘለዎ ባህር ዛፋት ሙሉእ ብምሉእ ብምውጋድ በሃገር ቦቀል ተኽልታት ምትካ ኣድላይ እዩ ብዝተፈለየ መልክዑ ዘሐጉሰኒ ድማ እዚ ከባቢ ጎቦ ዝበዝሖ ከባቢ ስለ ዝኾነ ሓመድ ተጸሪጉ ዝኸደሉ መንገዲ ንምክልኻል ዝተሰርሑ ግድባት ብሰሞያ ኮንሶዮም ተሰሪሖም ካብ ወጻኢ ብዝመጽእ ይኮነን ኣብ ገጠር ዘሎ ማሕበረሰብና ንከተማ ዝኾን ፍልጠት ከም ዘለዎ ዝሕብር እዩ ልምዓት ወሰን ሩባ መነባብሮ ዜጋታት የማሐሽን ምስል ከተማ አዲስ አበባ እውን ይቀይር ከም ዘሎ አልዕሎም እዮም የሪቨርሳይድ ፕሮጀክት ብዙ ጊዜ የተናገርንለት አስፈላጊነቱን የገለጥነው ጉዳይ ቢሆንም ዛሬ ግን ፕሮጀክት ወሰን ሩባ ብዙሕ ጊዜ ዝተዛረብናሉ አድላይነቱ ዝገለጽናሉ ጉዳይ ዋላኳ ተኾነ ሎሚ ግና ኩልና እንተንሪዮ ንኢትዮጵያ ክንደይ ዝኣክል አድላይን ዝሕጉስን ስራሕ ከም ዝኾነ ርኢና ኢና እንትጅመር ኣብዚ ከባቢ ብጣዕሚ ዝተሓላለኹ ገዛታት ነይሮም እዮም ብፕላን ዝተሰርሑ እንተይኮኑ ብጣዕሚ ዝተሓላለኹ ገዛታት ነይሮም እዮም እቶም ገዛውቲ ክረምቲ እንትመጽእ ብውሕጅ ዝጥቀዕሉ ኩነታት ነይሩ እዩ እቲ ማይ እውን ጨና ነይሩዎ እዩ
ንመርዓ ኾነ ሰብ እንትሓምም ዝኣቱ መኪና ይነበረን ሕዚ ግና ሙሉእ ብሙሉእ ተቐይሩ እዩ ኣነ ንነበርቲ ኣዲስ ኣበባ ዝሕልፎ መልእኽቲ ካብ እንጠጦ ክሳብ ቀጭኔ ብእግርኩም ንጎንጎ ተጓዓዙ ዝብል እዩ ሃገርኩም ንምፍላጥ ጽባቐ ሃገርኩም ንምድናቕ ዝተርፍ ነገር ተሃልይውን ንምምላእ ካብ ምርኣይ ብዝሓለፈ በኣካል ነቲ ቦታ ካብ ምርኣይ ዝሓለፈ ፍልጠት ዝርከበሉ መንገዲ ስለዘየለ መጺኹም ረኣዩ ምባል ይደሊ ብሓፈሻ ካብ እንጠጦ ክሳብ ቦሌ ዘሎ መንገዲ ወሰን ሩባ ተዛዚሙ ዝተርፉና ከባብታት ኣለዉ ኣብ ዝቕጽሉ እዋናት ተዛዚምና ክነምርቖም ኢና እዚ ንህዝቢ ከተማና ዓብዪ ብስራት እዩ ንኢትዮጵያ እውን ዓብዪ ብስራት እዩ ኣብ ወጻእ ምዘሎ ኩባንያታት ፈቲናዮ ዘይሰመረ ስራሕ ኢና በሃገር በቆል ዜጋታት ኢትዮጵያውያን መናእሰይ ነቲ ከባቢ ዝቕየር ስራሕ ተሰሪሑ ዘሎ بحافشة 22.2 كيلومتر لمعات وسن ربع زيشفن از بروجكت زي قرار سرح لمعات مرأيا كم مخان بزحلفة هاجراوي عبيتنا حلوة خبابين حدثات كتما بتكبر زهرة اللي يقبلوه قدم المنستر دكتور أبي أحمد الإعلام يوم كبرات ملكتي معد زينا قدمي مزامنا قند زيناتات زعلتي كزغاخركم ኢትዮጵያውያን ሻውዓይ ሓፈሻዊ መረጻ ብሰላማዊ መገዲ ብምራጽ ንኢትዮጵያ አሸናፊት ገይሮማ ክብል አገልግሎት ኮሚኒኬሽን መንግስቲ አፍሊጡ ቀዳማይ ሚኒስትር አብይ አሕመድ ካብ እንጦጦ ክሳብ ቀጨኔ መድኃኔዓለም ዘሎ ልምዓት ወሰሩባን መሌስካ ምልማዓን መሪቆን ከፊቶም باركست ملكتي مع زينة بزيزازم سلامكتالكم عزينا نمسجن سلام